ሰላም ሰላም ክቡራት ቤተሰብ ናይ ኣረን ሚድያ ዩቲዩብ ቻናል ተኸታተልቲ ከመይ ቀኒኹም ከመይ ኣለኹም በብዘለኹም ሰላም እግዚአብሔር አምላክ ምስ ኩላትኩም ይኹን። እሺ እምበር ኣዝያ መሃሪት ዝኾነት ሕፅር ዝበለት መንፈሳዊ ዛንታ ሒዘልኩም መፅየልኩሞ ጀሚረ ክሳዕ ዝፈፅም ሓቢርኩምኒ ተኸታተሉ ኢኹም። ላይክ ሸር ሰብስክራይብ ምግባር ደሞ ኣይትረሱ ኢኹም። ናብታ ዛንታ ከብለኩም እየ ሓቢርኩም ተኸታተሉ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መንፈሳዊ ዛንታ ኩሉ ዝኾነ ንሰናይ እዩ። ሮሜ ምዕራፍ 8 ፍቅዲ 28 ቀደም ዘበን እዩ ኣብ ሓደ ዓዲ ዝነብሩ ህዝቢ ነበሩ። ኣብቲ ኣብ ከባቢኦም ዝነበረት ዓዲ ድማ ሓደ ዓብይን ጨካንን ንጉስ ነጊሱ ነበረ። ኣብቲ ዓዲ እውን ክልተ ኣዕሩኽ መናእሰያት ፍርሃት እግዚአብሔር ዝነበሮም ነበሩ። እቲ ሓደ ተክለ ማርያም ይበሃል፣ እቲ ሓደ ድማ ሃይለ ሚካኤል ይበሃል። እቲ ንጉስ ነቶም ክልተ መናእሰያት በቲ ዝነበሮም ትሕትናን ልውሃትን ኣብ ደቂ ሰባት ዝነበሮም ፍቅርን ኣኽብሮትን ንኣብ ዓዲ ዝነበሮም ተፈላጥነትን እናዓበየ ክኸይድ ምስ ረኣየ ኣይተሓጎሰን። ኣብ ልዕሊኦም እውን ቅኔ ኣሕደረ። ብዝተፈላለየ ነገራት ከሳቅዮም ድማ ጀመረ። እቶም ኣዕሩኽ ግና ኣብቶም ደቂ ዓድን ኣብ ልዕሊኦምን ዝወድቕ ዝነበረ ስቃይ ከይዓጀቦም ኣብ እግዚአብሔር ዝነበሮም እምነት ብዘይምጉዳል ንኩሎም ተቐማጦት ዓዲ ኣጀኹም ኩሉ ዝኾነ ንሰናዩ እናበሉ የፃናንዕዎም ነበሩ። እቶም ህዝቢ ድማ ይቕበልዎን ይፀናንዑን ነበሩ። ድሕሪ ብዙሕ ግዜ እቲ ንጉስ ምስ ኣገልገልቱ ተማኺሩ ነቶም ክልተ መናእሰያት ክቐትሎም መደበ። እቶም ኣዕሩኽ ነዚ ምስ ሰምዑ ኣብ ቅድሚ ዓድን ህዝብን ካብ እንቕተል እግርና ናብ ዝመርሐና ንኺድ ብምባል ኣርሒቆም ክጠፍኡ ወሰኑ። እቶም ህዝቢ እውን ኩሉ ዝኾነ ንሰናዮም ምዃኑ ጽሒፎም ንመልአከ እግዚአብሔር ኣብ ቅድሞም ከም ዘሎ ይኣምኑ ነበሩ። እግዚአብሔር ንባርያኡ ከም ዘይጭክን ሕያዋይ ጓሳ ምዃኑ ኣጸቢቖም እዮም ዝፈልጡ ነይሮም። ክርስትና ብዙሕ ሽግር መከራ ፀበባን ከም ዘሎ ካብቶም ዝሓለፈ ኣቦታቶም ተማሂሮም እዮም። ኣብ ጉዕዞ ስደት ነቢያት ሃዋርያት ስደት ቅዱሳን ኣቦታቶም እናዘከሩ ይጓዓዙ ነበሩ። ድሕሪ ናይ ኣዋርሕ ጉዕዞ ኣብ ሓደ ኣዝዩ ዘፍርሕ ጫካ በጽሑ። ብማዕዶ ከዓ ሓንቲ ዓዲ ትረኣዮም ነበረት። ናብቲ ዱር ምስ ኣተው ጉድጓድ ጸንሖም። እቲ ጉድጓድ መውፅእን መውረድን ኣይነበሮን፣ ብጣዕሚ ውሽጢ እዩ ስለ ዝነበረ ከኣትው ኣይከኣሉን። ኣብ ውሽጢ እውን ሳንዱቕ ዝኣረገ ዝመስል ይረኣዮም ነበረ። ኣውፂኦም ክርእይዎ ደለዩ፣ ግን ኣይከኣሉን። ከውፅዋ እንተኾይኖም መእተዊ ክረኽቡ ኣለዎም። ተጣቢቦም ግና በቲ ኣብ ጫካ ዝነበረ ዝተተሓሓዘ ኣግራብ ልሕፂ ልሒፆም ለቓቂሞም ገመድ ኣምሲሎም ተክለ ማርያም ኣነ ከኣቱ እየ በለ። ሃይለ ሚካኤል ድማ ኣይፋልካን ኣነ እየ ዝኣቲ ኢሉ ኣበየ። ሃይለ ሚካኤል ከኣቱ ድማ ተስማዕምዑ። በቲ ዝሰርሕዎ ገመድ ሃይለ ሚካኤል ንውሽጢ ኣተወ። እታ ሳንዱቕ እንታይ ምዃና ኣይረአያን፣ ግና ከባድ ነበረት። ሃይለ ሚካኤል ኣብ ውሽጢ ነታ ሳንዱቕ ሒዝዋ፣ ተክለ ማርያም ድማ ናብ ላዕሊ ክስሕብ ክብል እታ ገመድ ተበተኸት እሞ ኣዝዮም ሰንበዱ። ግና ከዓ ተስፋ ኣይቆረጹን። ተክለ ማርያም እንደገና ገመድ ክሰርሕ ሓሰበ። ካብታ ተጠናኒጉ ዝነበረ ኣናእሽቱ ኣግራብ ክቆርጽ ንእሽተይ በላሕ እምኒ ኣምፂኡ ክቆርጽ ጀመረ። ኣብ መንጎ ግን ዓብይ እምኒ ምስ ረኣየ ከምጽእ ምስ ከደ ከልዕላ ክብል ኢዱ ተቐርጢሙ ዓባይትኡ ተቆረጸት። ብዙሕ ደም ድማ ፈሰሶ። ካብ ክዳኑ ጨርቂ ቀዲዱ ኣሰረ። ኢዱ
ኢዱ ከተስርሖ ኣይከኣለትን። ሃይለ ሚካኤል ኣብ ታሕቲ እዚ ዝኾነ ንሰና እዩ። እግዚኣብሔር ጸድፊ ይፈጥር መዳያይቦ ከዓ ይገብረሉ። ሕጂ ከዓ ናብታ ትረአየካ ዘላ ዓዲ ኸይድካ ገመድ ኣምጽእ በሎ። ተኽለ ማርያም ድማ ሕራ ኢሉ ቃንዛኡ ተፃዊሩ ጉዕዞኡ ጀመረ። ኣብቲ ዓዲ ምስ በጽሐ ግና ፍሉይ ነገር እዩ ኣጋጢምዎ። ከም ዝሓሰቦ ኣይጸንሖን። እቶም ዓዲ ኣካዳድናኦም ኮነ ኩሉ ስራሓቶም ርእይዎም ዘይፈልጥ እዩ ነይሩ። ናብ ጣዖት ክሰግዱ ጸንሕዎ። ኣዝዩ ሰንቢዱ ሰብ ዘይኮኑስ ኣራዊት ኮይኖም እዮም ተሰሚዖምዎ። እቶም ዓዲ እውን ምስ ረኣይዎ ተገረሙን ተደነቑን ባህውን በሎም። እዚ ከዓ ኣብቲ ዓዲ ጋሻ ሰብ እንተመጺኡ ናብ ጣዖቶም መስዋእቲ የቕርብዎ ስለዝነበሩ እዩ። ንተኽለ ማርያም ምስ ረኣይዎ ተሓጐሱ። እቲ ንጉስ እንታይነቱ ከይፈለጠ ከይሓተተ ነቶም ኣገልገልቱ ናብቲ ጣዖት መስዋእቲ ክገብርዎ ኣዘዞም። ዝገብሮ ኣይነበረን። ተሰኪሞም ወሰድዎ። ኣብ ቅድሚ ጣዖት ኣቆምዎ። ሽዑ ንጉስ ነቶም ኣገልገልቱ ጣዖተይ ጎደሎ ኣካል ዝኾነ ሰብ ስለ ዘይቕበል ቅድም ፈትሽዎ በሎም። ፈትሾም ድማ ኣብ ኩሉ ኣካሉ ጎደሎ ኣይረኸቡሉን። ነታ ኣብ ኢዱ ዝነበረት እሳር ምስ ፈትሕዋ ዓባይትኡ ኣይነበረትን። እቲ ንጉስ ሓሪቑ ጨደረ ጓሃየ። እንታይ ከም ዝደለየ ሓቲትኩም በታ ዝመጻ ኣፋንውዎ በሎም። ተኽለ ማርያም ብጀካ ድልድል ገመድ ነዊሕ ገመድ ካልእ ኣይሓተተን። ከምታ ዝደለዮ ሃብዎ። ንሱ ከዓ ገመዱ ሒዙ ናብ ዓርኩ ገስገሰ። ኩሉ ዝኾነ ነገር ንሰና እዩ ከዓ በለ። ኣነ ኢደይ ዝተቐርጠምኩ ዓርከይ ድማ ናብ ጉድጓድ ዝጠሓለ ንሰና እዩ በለ። ዓርከይ ምሳይ እንተዝህሉ ምሞተ ነይሩ። ኣነ እውን ኣጻብዐይ እንተዘይቁረጽ ምሞትኩ ነይረ እናበለ ብስራሕ እግዚኣብሔር እናተገረመ ናብ ዓርኩ በጽሐ። ንዓርኩ በታ ገመድ ስሒቡ ካብቲ ጉድጓድ ኣውፅኦ። ኩሉ ዘጋጠሞ ምስ ነገሮ ድማ ተገረመ። ንኣምላኽ እናመስገኑ ድማ ነታ ሳንዱቕ ፈትሕዋ። ኣዝዩ ዝገርም ነገር ድማ ጸንሖም። ብዙሕ ወርቂ ረኸቡላ እሞ ነንሕድሕዶም ተጠማሚቶም ስቕ በሉ። ሽዑ ሃይለ ሚካኤል ካበይ መጺኡ እዚ ኩሉ ወርቂ በለ። ስራሕ እግዚኣብሔር እዩ ስለ ዘይፍለጥ ንኺድ ሒዝና ዓዲ ንእትዎ ተባሃሃሉ። ንኹሉ ማይ ጽምእን ጥሜትን ንፋስን ፀሓይን ሓሊፎም ዓዲ ኣተዉ። እቲ ንጉስ ድማ ነቶም ዓዲ ኣኪቡ ነቶም ክልተ መናእሰያት ተምጽእዎም ወይ ከዓ ብዙሕ ወርቂ ተምጽኡ እንተዘይኮይኑ ንምልእቲ ዓዲ ከጥፍአኩም እየ እናበለ ከፈራርሖም ጀመረ። እቶም መናእሰያት ኣብ ቀልቀል ናይቲ ዓዲ ተሓቢኦም ኩሉ ይከታተልዎ ነበሩ። ኣብ መንጎ ጸጥታ ምስ ሰፈነ ክልቲኦም ካብቲ ተሓቢኦምሉ ዝነበሩ ወፂኦም ሳንዱቖም ሒዞም ናብቲ ንጉስ ዝነበሮ መድረኽ ደየቡ። ኩሉ ህዝቢ ድማ በቲ ኣጋጣሚ ሰንበደን ተገረመን። ተኽለ ማርያም ብድፍረት ድምፁ ዓው ኣቢሉ ስምዑ ኣቱም ህዝቢ ኣይትፍርሁ፣ ነቲ ንስጋን ነፍስን ዝቐትል እምበር ነቲ ንስጋ ጥራሕ ክቐትል ዝኽእል ኣይትፍርህዎ በሎም። ስማዕ ንጉስ፣ ነዚ ህዝቢ ኣሳቒኻ እትረኽቦ ነገር እንታይ እዩ? ጽባሕ ንግሆ ከምቶም ዝሓለፉ ክትሓልፍ ምዃንካ ኣይትረስዕ። ቅድሚ ሙማትካ ግን ግብሪ ጽድቂ ግበር። ብእግዚኣብሔር ፍራሕ፣ ምስ ህዝብኻ እውን ተሰማማዕ ኢሉ ብትብዓት ዓዊሉ ተዛረበ። ሕጂ እውን ዝዛረቦ ሰብ ኣይነበረን። ሃይለ ሚካኤል እውን ነቲ ጸጥታ ሰዓሮ። ነቲ ንጉስ እውን ኣነን ዓርከይን ፍቓድካ እንተኾይኑ በጃህ እዚ ህዝቢ ክንሓልፍ ኢና በሎ። እቲ ዘጋጠሞም ነገራት እውን ኩሉ ገለጸሎም። እቲ ዝሓለፈን ኩሉ እቲ ዝግበር ዘሎ እውን ንሰናይና እዩ በሎም። ምስ ዓርኩ ተታሒዞም ነታ ሳንዱቕ ናብቲ ንጉስ ኣቕረብዎ።
እቲ ንጉስ ኣዝዩ ሰንበደ ብጣዕሚ እውን ሓዘነ ከይተረድኦ ብክልተ ይዕንቱ ንብዓት ኮረር በለ እናበለ ናብ ምዕሩግቱ ወረደ። እዞም ናሽቱ መናእሰያት ንእምነቶምን ንህዝቦምን ክሳብ ክንድዚ ህይወቶምን ምእለያ ዘይብሉ ወርቆምን ኣሕሊፎም ዝሃቡሲ ኣነኸ ንህዝበይ ዘይድንግጸሉ መንገዲ እንታይ ኣሎ? ኣብ ልዕሊ እቲ ህዝቢ ኢዱ ነስአ ይቅርታ እውን ሓተተ። ነቶም መናእሰያት ድማ ሓቂፉ ሰዓሞም። ነቲ ወርቂ እውን ኣታዊ ንህዝቢ ከም ዝህቦም ቃል ኣተወሎም። ብኣምላኾም እውን ኣመነ። እቶም ህዝቢ ብሓቂ ኩሉ ዝኾነ ንሰናይና እዩ ኢሎም ብሓደ ድምፂ ኣድመፁ። ብስራሕ እግዚአብሔር ድማ እናተገረሙን እናመስገኑን ድማ ነናብ ቤቶም ብሰላም ከዱ። አሜን አሜን አሜን። ስለቲ ቅዱስ ቃሉ ናይ ቃል ባለቤት እግዚአብሔር አምላኽና ይኽበር ይመስገን። ብሓቂ ኩሉ ዝኸውን ብፍቃድ እግዚአብሔርን ንሰናይና ንምዃኑ ኣሚንና። ኩሉ ጽቡቕ ይኹን ሕማቕ ንሰናይና ከም ዝኾነ እግዚአብሔር አምላኽ ደግሞ ንሰናይና ከም ዝሓስቦ ኣሚንና ክንምሃረላ ከም ዝግበአና ዓባይ ትምህርቲ እያ ማለት እዩ። ብዙሕ ነገር ተማሂርኩምላ ክትኮኑ ተስፋ ይገብር። ብኻሊእ መዓልቲ ብኻሊእ ስራሕ ብኻሊእ መደብ ክሳዕ ንመፀኩም ሰናይ ቅንያት ይግበረልና። ላይክ ሸር ሰብስክራይብ ምግባር ድማ ኣይትረሱ ኢኹም።